ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 16 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሶኒ 20 ሓምለ ኣብ ዕረፍቲ ዝወዓለ ቱር ደ ፍራንስ፣ ሰሉስ 21 ሓምለ መበል 16 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 26.1 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ንምክያዶም ተርቶም ሒዞም። ዝሓለፈ ዓመት ኣብ መበል 13 መድረኽ ተኻይዳ ዝነበረት 10 ኪሎ ሜተር ዝርሕቀታ ናይ ግዜ ውድድር ታደይ ፖጋቻ ተዓዊትላ ምንባሩ ዝዝከር እዩ። ካብ 2001 ንደሓር ካብ ዝተኻየዱ ናይ ውልቂ ናይ ግዜ ውድድራት ኣብ መንጎ ቀዳማይን ካልኣይን ተርታ ዝሓዙ ተቐዳደምቲ ዝነበረ ዝለዓለ ናይ ግዜ ፍልልይ ኣብ ናይ 2014 ውድድር ጀርመናዊ ቶኒ ማርቲን ንሆላንዳዊ ቶም ዱሞሊን ዘንጸፈሉ ናይ ደቂቕን 39 ካልኢትን ናይ ግዜ ጋግ እዩ። ስሎቬንያዊ ሻምፒዮን ዓለም ታደይ ፖጋቻን ኣባል ቦራ ሬሜኮ ኤቨኖፖልን ቅድሚ ሕጂ ኣብ 11 ናይ ውልቂ ናይ ግዜ ውድድራት ኣንጻር ሓድሕዶም ተራኺቦም። ኤቨኖፖል ኣብ ትሽዓተ ውድድራት ንፖጋቻ ክስዕሮ እንከሎ፣ ፖጋቻ ድማ ኣብ ክልተ ውድድራት ጥራዩ ኣብ ናይ ግዜ ውድድር ልዕሊ ኤቨኖፖል ወዲኡ። ኣብ ዝሓለፉ ክልተ ሳምንታት ናይዚ ውድድር ብድምር 19 ተቐዳደምቲ ካብዚ ውድድር ተኣልዮም። ቤልጁማዊ ቺያን ኡልዴብሮክስ፣ ዴንማርካዊ ዮናስ ቪንጌጋር፣ ኮሎምቢያዊ ፈርናንዶ ጋቬራ፣ ቤልጁማዊ ቲም ሜርለር፣ ኢጣልያዊ ማቲዮ ትረንቲን፣ ኖርዌጃዊ ቶርስቴን ትራኤን፣ ቤልጁማዊ ኣርናው ደሊ፣ ቤልጁማዊ ራምሰስ ዴ ብሩነ ገለ ካብቶም ውድድሮም ዘቋረጹ ዓበይቲ ተቐዳደምቲ ናይዚ ውድድር እዮም። ንቐንዲ መራሒኣ ዮናስ ቪንጌጋርድ ኣብ መበል 15 መድረኽ ብመውደቕቲ ዝኸሰረት ቲም ቪዝማ፣ ኣብ ዝቕጽሉ መድረኻት ብመንገዲ ዝተፈላለዩ ተቐዳደምታ ናይ መድረኽ ዓወት ንምምዝጋብ ክትቃለስ ምዃና ገሊጻ ኣላ። ኣብቲ ኣብ መበል 15 መድረኽ ጸወታ ንኽዛዘም 22 ኪሎ ሜተር ምስ ተረፎ ዘጋጠመ መውደቕቲ ንቪንጌጋርድ ግዳይ ምእላይ ካብዚ ውድድር ከም ዝገበሮ ዝዝከር እዩ። ድሒሩ ዝወጸ ዜና ከም ዝሕብሮ፣ እቲ መውደቕቲ ንፖጋቻ ከረኻኽበሉ ይኽእል ከም ዝነበረ፣ ይኹን ግን ሜክሲካዊ ኢሳቅ ዴል ቶሮ ኣብ ክንዲ ሓለቑ በጃ ክሓልፍ ከም ዝመረጸ ሓቢሩ። ዴል ቶሮ ኣብ መግለጺኡ፣ ወይ ኣነ ወይ ፖጋቻ ክወድቕ ኣብ ሓደ ውሳነ ክበጽሕ ነይሩኒ። ኣብ መወዳእታ ድማ ኣነ በጃ ክሓልፍ ወሲነ። ኣብዚ ግዜ ኣብ ደሓን ዝኾነ ኩነታት ኣለኹ። ካብ ዝወደቕኩዎ ተንሲኤ ናብ ኮረሻ ኣብ ዝደየብኩሉ ግን ኣብ ሕቖይን ጸጋማይ እግረይን ቃንዛ ይስምዓኒ ነይሩ ክብል ገሊጹ። ዴል ቶሮ ኣብታ መድረኽ ብፖጋቻ ተደጊፉ ሳልሳይ ተርታን ናይ ብሉጽ መንእሰይ ማልያ ናብ ቦታኣ ከም ዝመለሳን ዝዝከር እዩ። ንካልኣይ ሰሙን ናይዚ ውድድር ታደይ ፖጋቻን ጋንትኡን እዮም ዝለዓለ ገንዘባዊ ሽልማት ኣታዊ ረኺቦምሉ። ብሓፈሻ ድሕሪ 15 መድረኽ ናይዚ ውድድር ብውልቀ ተቐዳደምቲ ታደይ ፖጋቻ ኣብ ውሽጢ ክልተ ሳምንታት ኣታዊ ብዝገበሮ 72,290 ኤሮ ኣብ ቅድሚት ተሰሪዑ። ሰለስተ ናይ መድረኽ ዓወታት ድሕሪ ምምዝጋቡ ካብዚ ውድድር ተኣልዩ ዝርከብ ቤልጁማዊ ቲም ሜርለር 36,100 ኤሮ፣ ዴንማርካዊ ማድስ ፔደርሰን 30,120 ኤሮ፣ ሜክሲካዊ ኢሳቅ ዴል ቶሮ 28,260 ኤሮ ኣታዊ ብዝገበርዎ ቀዳሞት ኣርባዕተ ተቐዳደምቲ ክኾኑ እንከለዉ፣ ኣባል NSN ኤርትራዊ ቢንያም ግርማይ ድማ ብሓፈሻ ኣብዚ ውድድር ኣታዊ ብዝገበሮ 14,860 ኤሮ ኣብ 10ይ ተርታ ተሰሪዑ። ብጋንታ ዩናይትድ ኣራብያን ኤምሬትስ 124,530 ኤሮ ኣታዊ ክትገብር እንከላ፣ ጀርመናዊት ጋንታ ትሬክ ድማ 58,400 ኤሮ ገንዘባዊ ሽልማት ኣታዊ ጌራ። ኣብዚ ዓመተ ስፖርት ብሪጣንያዊት ክለብ ኢኒዮስ ኣብ 22 ናይ ውልቂ ናይ ግዜ ውድድራት ዓወት ኣመዝጊባ። ዩናይትድ ኣራብያን ኤምሬትስ ትሽዓተ፣ ሬድ ቡል ቦራ ሓሙሽተ፣ ሊድል ትሬክ ድማ ኣብ ኣርባዕተ ናይ ግዜ ውድድራት ተዓዊተን። ኢጣልያዊ ኣባል ኢኒዮስ ፊሊፖ ጋና 55 ሚእታዊት ካብ ናይ ፕሮፌሽናል ዓወቱ ብመንገዲ ናይ ውልቂ ናይ ግዜ ውድድራት ዝተጎናጸፎ ዓወት እዩ። ኣብዛ መድረኽ እቲ ቀዲሙ ዝተበገሰ ኣባል ባሕሬን ፖላንዳዊ ካሚል ግራዴክ እዩ። ኣብ ታሪኽ ቱር ደ ፍራንስ ብዕድመ እቲ ዝነኣሰ ናይ ውልቂ ናይ ግዜ ውድድር ዕዉት ቤልጁማዊ ቫን ደር ኣርደን እዩ። እዚ ተቓዳማይ ኣብ 1983 ወዲ 21 ዓመትን 140 መዓልታትን ኣብ ዝነበረሉ ግዜ እዩ ናይ መድረኽ ዓወት ናይ ውልቂ ናይ ግዜ ውድድር ኣመዝጊቡ። 21 ሓምለ ሃገራዊ በዓል ሃገረ ቤልጅም እዩ። ናይ መወዳእታ ቤልጅማዊ ኣብዛ ዕለት ኣብ ቱር ደ ፍራንስ ናይ መድረኽ ዓወት ኣመዝጊቡ ዝነበረ ሩዲ ማቲየስ ኣብ 1985 እዩ። ነዛ መበል 16 መድረኽ ተሰሪዓ ዘላ ናይ ውልቂ ናይ ግዜ ውድድር ቤልጅማዊ ሬሜኮ ኤቨኖፐል ክዕወተላዩ ዝለዓለ ቅድመ ግምት ረኺቡ። ንኤቨኖፐል ተኸቲሎም ድማ ታደይ ፖጋቻ፣ ፊሊፖ ጋና፣ ፖል ሴክሳስ፣ ሁዋን ኣይሶ፣ ቲመን ኣረንስማን፣ ጆሽዋ ታርሊንግ፣ ብራንዶን ማክናልቲ፣ ኢሳቅ ዴልቴሮን ፍሎሪያን ሊፖቪትዝን ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝተዋህቦም ተቐዳደምቲ እዮም። ኣብዛ መድረኽ 11 ናይ ሃገሮም ዝቐልጠፉ ተቐዳደምቲ ብባንዲራ ሃገሮም ዝወቀበ ማልያ ክለባቶም ገይሮም ኣብዚ ውድድር ክጻወቱ እዮም። ሻምፒዮን ፖላንድ ሚካኤል ክዊቶውስኪ፣ ሻምፒዮን ጥልያን ፊሊፖ ጋና፣ ሻምፒዮን ሜክሲኮ ኢሳቅ ዴልቶሮ፣ ሻምፒዮን ኦስትሪያ ፌሊክስ ግሮብስ ቻርተር፣ ሻምፒዮን ጀርመን ኒሊስ ፖሊት፣ ሻምፒዮን ካናዳ ዴሪክ ጊ፣ ሻምፒዮን ኖርዌይ ቶቢያስ ፎስ፣ ሻምፒዮን ቼክ ሪፓብሊክ ማቲያስ ቫቼክ፣ ሻምፒዮን ላክሰምበርግ ኣሌክስ ክሪሽን፣ ሻምፒዮን ስጳኛ ፓብሎ ካስትሪሎን ሻምፒዮን ሆላንድ ሃብ ሃርትዝን እዮም። ኣብ ታሪኽ ቱር ደ ፍራንስ ዝበዝሐ ናይ ውልቂ ናይ ግዜ ውድድር ዓወት ዘመዝገበ ፈረንሳዊ በርናልድ ሂኖልት እዩ። በርናልድ ሂኖልት ኣብ 20 ውድድራት ቀዳማይ፣ ኣብ ሰለስተ ካልኣይ፣ ኣብ ሰለስተ ድማ ሳልሳይ ተርታ ሒዙ። ቤልጅማዊ ኤዲ መርክስ ኣብ 16 ቀዳማይ፣ ኣብ ሓሙሽተ ካልኣይ፣ ኣብ ሰለስተ ድማ ካልኣይ ተርታ ሒዙ። ኣሜሪካዊ ላንስ ኣርምስትሮንግ ኣብ 11 ቀዳማይ፣ ኣብ ሓሙሽተ ካልኣይ፣ ኣብ ክልተ ድማ ሳልሳይ ተርታ ብምሓዝ ቀዳሞት ሰለስተ ክኾኑ እንከለዉ፣ ካብ ናይዚ እዋን ተቐዳደምቲ ታደይ ፖጋቻ ኣብ ኣርባዕተ ቀዳማይ፣ ኣብ ሰለስተ ካልኣይ፣ ኣብ ክልተ ድማ ሳልሳይ ተርታ ብምሓዝ ኣብ ታሽዓይ ተርታ ተሰሪዑ። ኣብ ታሪኽ ቱር ደ ፍራንስ እቲ ብዕድመ ዝዓበየ ዕዉት ናይ ውልቂ ናይ ግዜ ውድድር ቤልጅማዊ ፈርዲናንድ ብሬክ እዩ። እዚ ቤልጅማዊ ኣብ 1976 ኣብ መበል 37 ዓመቱን 49 መዓልትን ኣብ ናይ ግዜ ውድድር ቀዳማይ ተርታ ሒዙ። ኣብ ዝሓለፉ ዓመታት ብመንገዲ ናይ ውልቂ ናይ ግዜ ውድድራት ዝለዓለ ነጥቢ ዝረኸበ ቤልጅማዊ ሬሜኮ ኤቨኖፐል እዩ። ኤቨኖፐል ኣብ ዝሓለፉ ሰለስተ ዓመታት 2472 ነጥቢ ብመንገዲ ናይ ታይም ትራያል ዓወት ኣመዝጊቡ። ኢጣልያዊ ፊሊፖ ጋና 2174 ነጥቢ ካልኣይ፣ ብሪጣንያዊ ጆሽዋ ታርሊንግ 1676 ነጥቢ ሳልሳይ፣ ታደይ ፖጋቻ ድማ ብ1566 ነጥቢ ብምእካብ ኣብ ራብዓይ ተርታ ተሰሪዑ ንረኽቦ። ኣብዛ ናይ ውልቂ ናይ ግዜ ውድድር ኣባል ቦራ ሃንስግሮ ጀርመናዊ ፍሎሪያን ሊፖቪትስ ኣብ ኣንጎሎ ብዘጋጠሞ መውደቕቲ ምስ ናይ ቪንጌጋርድ ተመሳሳሊ ማህረም ስለ ዘጋጠሞ ካብዚ ውድድር ተኣልዩ። ንቪንጌጋርድን ቲም ሜርለርን ተኸቲሉ ድማ እቲ ዝዓበየ ስም ካብዚ ውድድር ዝተኣልየ ተቐዳዳማይ ኮይኑ። ኣብ መወዳእታ ድሕሪ ዝተለክዐ ግዜ ሻምፒዮን ዓለምን ሻምፒዮን ኦሎምፒክ ናይ ውልቂ ናይ ግዜ ውድድር ቤልጅማዊ ኣባል ሬድ ቡል ቦራ ሬሜኮ ኤቨኖፐል ኣብ ሰዓት ብገምጋም 48.4 ኪሎ ሜትር እናረገጸ ንውድድሩ ብ32 ደቂቕን 19 ካልኢትን ብምዝዛም ቀዳማይ ኮይኑ ተዓዊቱ። መራሒ ናይዚ ውድድር ታደይ ፖጋቻ ብ28 ካልኢት ድሒሩ ካልኣይ፣ ዴንማርካዊ ኣባል ሊድል ትሬክ ማቲያስ ኬልሞንሰ ብደቂቕን ኣርባዕተ ካልኢትን ድሒሩ ሳልሳይ ተርታ ሒዙ። ኣባል ዴኬታሎን ፈረንሳዊ ፖል ሴክሳስ ብደቂቕን 16 ካልኢትን ድሒሩ ራብዓይ፣ ኢሳቅ ዴልቴሮ ድማ ብደቂቕን 21 ካልኢትን ድሒሩ ሓምሻይ ተርታ ሒዙ። ኣባል NSN ኤርትራዊ ቢንያም ግርማይ ኣብ ሰዓት 39.3 ኪሎ ሜተር ብምርጋጽ ካብ ዕዉት ሬሜኮ ኤቨኖፐል ብ7 ደቂቕን 26 ካልኢትን ድሒሩ መበል 162 ተርታ ሒዙ። በዚ መሰረት ስሎቬንያዊ ሻምፒዮን ዓለም ታደይ ፖጋቻ ብ56 ሰዓትን 14 ደቂቕን 18 ካልኢትን መሪሕነቱ ዓቂቡ። ዕዉት መድረኽ ሬሜኮ ኤቨኖፐል ብ4 ደቂቕን 32 ካልኢትን ድሒሩ ካልኣይ፣ ሜክሲካዊ ኢሳቅ ዴልቶሮ ብ6 ደቂቕን 51 ካልኢትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ7 ደቂቕን 11 ካልኢትን ድሒሩ ራብዓይ፣ እስጳኛዊ ሁዋን ኣይሶ ድማ ብ9 ደቂቕን 22 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ417 ነጥቢ ቀዳማይ ኮይኑ ይመርሕ ኣሎ። ያስፐር ፊሊፕሰን ብ386 ነጥቢ ይኽተሎ። ቢንያም ግርማይ ብ361 ነጥቢ ሳልሳይ፣ ማክስ ካንተር ብ271 ነጥቢ ራብዓይ፣ ኦላቭ ኮጅ ብ210 ነጥቢ ሓምሻይ፣ ታደይ ፖጋቻ ድማ ብ161 ነጥቢ ሻዱሻይ ተርታ ሒዙ ኣሎ። ታደይ ፖጋቻ ብ70 ነጥቢ መሪሕነት ኣንበሳ ዓቐብ ኣስፊሑ። ፈረንሳዊ ቫለንቲን ፓረት ፔይንትረ ብ45 ነጥቢ ይኽተሎ። ሪቻርድ ካራፓዝ ብ39 ነጥቢ ሳልሳይ፣ ሬሜኮ ኤቨኖፐል ብተመሳሳሊ ነጥቢ ራብዓይ፣ ፖል ሴክሳስ ድማ 34 ነጥቢ ሓምሻይ ተርታ ሒዙ ኣሎ። ሜክሲካዊ ኢሳቅ ደል ቶሮ መሪሕነት ብሉጽ መንእሰይ ዓቂቡ። ፖል ሴክሳስ ብ20 ካልኢት ድሒሩ ይስዕቦ። ሁዋን ኣይሶ ብ2 ደቂቕን 31 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሊድል ትሬክ መሪሕነታ ዓቂባ ወጺኣ። ዩናይትድ ኣራብያን ኤምሬትስ ብ23 ካልኢት ድሒራ ትስዕባ። ቱር ደ ፍራንስ ረቡዕ 22 ሓምለ መበል 17 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 174.7 ኪሎ ሜተር ዝርሕቀታ ናይ ክላሲክ ባህሪ ዘለዋ መድረኽ ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ ካብ ግዜ ናብ ግዜ ሓይሊ እናደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ ቀጥዑሙ ዝነቀለ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።